ኣተና ኣብ ትምኒ ጥራሕ ምንባር ንልቢ የማህመኒ ስጉሚዩ ኣብ ዓወት ዘብፅሕ ወይ እውን ብውድቀት ትምሃር እሞ እንደገና ንምብጋስ ሓይሊ ዘስንቕ ብትምኒት ብዘረባ ዝምዕብል ብዘይከሓፂር ሓሳባት ካልእ ሓደ እኳ የለን ንሓሳብን ሰብን ዝግባእ ክብረት ምሃብ ቅድሚ ኣንደበትካ ምኽፋት ዝተባሃለን ዝተሓስበን ምስልሳል ንስጉምትን ንዕዮን ቀልጢፍካ ምውሳን ካብቲ ኣብ ትምኒት ካብ ምንባር ዘላቐቕ ሓደ እዩ ኣወንታዊ ኣተና ማለት ንኣብነት ናይ ሎሚ እንሪኣ ደርፊ ውሩይ ድምፃውን ዘያምን ኣብ ልቢ ብዙሓት ህዝብታት ዝተወቕረ ተፈታውነት ዘለዎ የማነ ገብረ ሚካኤል ባርያ ባርያ ክልዓልን ከሎ ኩሉ ስነ ጥበባውን ኣስተማቐርን ብዕዩኡ ክድነቐሉ ከሎ ካልኦት እውን ብኣብ ሰብ ዘለዎ ፍቕርን ሓልዮትን ክንእድ ወይና ንሰምዕ ከም ዝበለ ተፈታዊ ዝገብር ብዙሕነት ዘለዎ ዕዮን ተግባርን ዘለዎ ሰብ ኣርኣያና እንተጌርናዮ ክንድነቐሉ ጥራይ ዘይኮነ ክንመስሎ ይፀዋዕተና ኩሉና ከምቲ ንፈትዎ ኣርኣያና ዝኾነ ክንከውን እንተንኽእል ኩሉ ኣብ ኢድና መሃለወ ፍቕሪ ትብዓት ምፅንናዕ ቅንዕና ሓልዮት ይኣኽለን ምባል ብዝምህሩ ፅቡቕ ኣብነታት ተኸቢብና ንዓታቶም እናንኣድና ጥራሕ ካብቲ ናቶም ገለ ከይወሰድና ክንከይድ ሃናፂ ይኮነን ካብቲ ንፍቕሪ ዝጉስጉስ ደርፍታት የማነ ገብረ ሚካኤል ባርያ ሓንቲ ኢና ክንርኢ ሎሚ መዋእላ ተሓሊፋ ክንሳ ንህሉው እዋን እትገልፅ ሕላይ ድምፃዊ የማነ ገብረ ሚካኤል ባርያ ኣርእስቲ ደርፊ ኣይኮነን ኦሮማይ ንውሓት ግዜ 8 ደቂቕን 5 ካልኢትን ጸላዊ ገጣሚ ድምፃዊ ዘያሚ ዝበሃል ኣብ ደርፉ ጥራይ ኣይኮነን ዝግለጽ ኣብ ናብራ ሕብረተሰብን ዝልውጦ መሊ እዩ የማነ ባርያ ንኣብነት ካብቲ ብዙሕ ንሕብረተሰብ ዓብ ፅልዋ ዝፈጠረሉ ሓንቲ እትፍተወኒ ባርያ ኣብ ባህሊ ኤርትራውያን ኣዝዩ ፅሉ እዩ ምክንያቱ ግዝኡ ስለ ዝኾነን ኣብ ትሕቲ ሰብ ስለ ዝሰርሕን ዝበዝሑ ባራዩ ጸለም ስለ ዝኾኑ ጽሉእ መግለጺ ዝነበረ የማነ ባርያ ግን ተፈታዊ ቐይርዎ ከንዲዚ ዝበለ ዓብዪ ኣረዳድኣ ዝቐየረ ምዃኑ ጸላዊ ጽቡቕ ኣብነት ንሕብረተሰብ ብምዃን ሰብ ሰብ እምበር ሕብሪ ቀይሕ ጸሊም ብጫ ከም ዘይኮነ ኣረጋጊጹስ ኪኒኡ ኸይዱ ባርያ ክበሃል ዝብህግ እኮ በዚሑ ሓወይ ቅንጣብ ዓጽመ ስጋይ ሰበይ ኣይቀሰነን ከማይ ጊዜ ሰዲድዎ ተተበታተነ ተወሊዱ ኸብቅዕ ቦታን ተሰኣነ ተዝእከብ ነይሩ ግን ብሓደ ኸም ህዝቢ ኣይምስኣነን መሬት ናይ ኣቦታት ክብሪ ካብ ኣርእስቲ እዛ ደርፍት ሒዙ እዩ ሓይሊ ዘስንቐና ምኽንያቱ ኣይኮነን ሮማዩ ርእስታ ፋሕን ተበልና ክንእከብ ኢና ንዓና ዝኣክል መሬት መሊ እዩ ምድሪ ዓቕለይ ጸቢቡኒ ትብል ኣይኮነትን እንተሰሰና መሊስና እንተበዛሕና እውን ዓፀፉ ዓለም ሃገር ትህብቲ ምንበር ዝጉዳእ የለን እቲ ምእካብና ግን ኣብ ሓደ ኮይንና ክንጓራፈጥ ኣይኮነን መልእኽቲ እዛ ደርፊ ምኽንያቱ ሓወይ ቅንጣብ ዓፅመይን ስጋይን ቃንዝኡ ኸም ቃንዛይ እህትኡ ኸም ዝናተይን ዝበለካ ከተፍቅሮ እምበር ክትጸልኦ ስለ ዘይግባእ ኣይቀሰንካንወ ከማኻውን ኣነ ሓወይተን ፍቕር ሓወይተን ሳነ ምተበትከ ነይሩ ናይ ሓፂን ሰንሰለት ዝሰመረ ኣእዳው ግድን ይኽዕወት ሕማም ንሓደ ጥዕና ንሓደይ ሽግር ንሓደ መፍትሒ ድማ ኸምኡ እዚ ንኽትስዕር ዘድሊ ግን ፍቕሪ እዩ ስኒት እዩ ድኽነት ድዩ መግዛእቲ ድዩ ስደት ድዩ ባርነት ይኹን ስእነት ሰላምን ቅሳነት ኣእምሮን ከቶስ ዘይምችእ ዘበለ ክሳዕር እንተኾይኑ ሕብረትን ምስስምዐን እቲ ቐዳማይ ስጉም ዓወት ምዃን እዩ ዝምዕድና የማነ ባርያ ንዓሰርተ ፈልፂ መእሰሪእን ልሕፂ ኸም ዝበሃል ኩልና ተኣኪብና ብፍቕሪ እንተተኣሲርና ጉዕዞና ሓሳብና ብሓደ ይኸውን እሞ ባህግታትና ክንፍፅም ብምምልላእ ንገብሮ መናሎ ዝቐሰነ ስደት ዝመቀሮ እንጌራ ዕዳጋ ሓሞት ዘይመረሮ ዘይመረሮ
ኣፋሊጥ እናሎ ዘይመቕሳና ምኽንያቱ ሓደ ካብ ቤት ወፂኡ ኣይቀሰነን እቲ ካልእ ድማ ንዝወፅ ሓዉ ሓፍቱ ደቁ መቕርቡ ስለ ዘይረኸበ ኣይቀሰነን ዘይመቕሳን ሓባራዊ እንተኮይኑ ቅሳነት ንምምፃእ ድማ እንኮ መፍትሒ ብሓባር ንምዃን እዩ ፈትሊ እውን እንተኾነ ኣዝዩ ዝፈኾሰ ኣንበሳዩ ዝኣስር ሓቢሩ ምስ ተፋሕሰ ትርጉም ዓወት ድማ ቀንድቁም ነገሩ ኣሕዋት ምስ ዝሓብሩ ጸላአ ኸባርሩ እቲ መልእኽቲ ረዚን እሞ ድማ ብህዱ ኣበሃህላ ከም ዘይቲ ካብ መቕር ሰሚቶ ልዝብሉ ዝወርድ ስለ ዝኾነ ብብዙሕ ኩርንዓት ፍቕሪ ፍቕሪ ዝዝምር ዝሰብኽ ዝምድር ለባም ኣበሃህላ ሕብረትካ ንዕላማ ዘይኮነ ንፍቕሪ እንተኾይኑ ዝያዳ ማራኺ ይኸውን ንዓስ ብዘይኮነ ንፍቕሪ ስለ ዝግበር ድማ ተተበጊስካ ድሮ ኣብ ዓወት በፂሕካ ኣለኻ ማለት እዩ በበይንና ሓይሊ ዘይምህላው ኣገራሚ ይኮነን ብሕብረትና ክንዲምንታይ ዓብ ነገር ከነሳኸ ከም ንኽእል ግን ድሮ ንነገርና ኣንበሳ ገይሩ ኣሲርና ክንቆፃፀሮ ግን ናትና ኣፍታ ላሕቢርና ገመል ኣእኪልና ክንጠምሮ ኸኽእለና እዩ ሕልና ኣይተድክም ኣይኮነን ኦሮማይ ገና ግዜ ኣለካ ኣይዓረበትን ፀሓይ ሰላማ ውሽጢኻ ዝደልደለ ሓድነት ሽዑዩ ዓወትካ ራህዋ ምስ ቅሳነት ሕልና ኣይተድክም ኣይኮነን ኦሮማይ ገና ግዜ ኣለካ ኣይዓረበትን ፀሓይ ሰላማ ውሽጢኻ ከምቲ ፈልሲ ቃልሲ ዝዘርኦን ዝዓፅዱን ዝፈላለ ኣለኹ እናበልና ፈልሲ ፍቕርና እንተዘርኢና ዝፅህዩን ዝዓፅዱን ምስ ተሓወስዎ ምህርቲ ክርከቦ ግዜ ዘየድልዮ ከም ዝኾነ እዩ ተስፋና ክሕድስ ሓይልና ክደልድል ሰላምና ክብዝሕ ዓወትና ክንሓፍስ ምትብቡዕ ዘስንቐና ሕልፊ ኩሉ ግን ምስ ሕልናና ክንህሉ ቃላስና መራሕትና ኮይኖም ብሓሳባትና ዓለምና ክንሃንፅ ድርኺት ይፈጥረልና ንኩልና ሂወት መወዳእታ ምዕራፋ ገንፂላትልና ዝመስለና ገና ኣይኮነን ኦሮማ ይብለና ኣሎ ምናልባት ኩነታትና ቅሕፅልሚ ገይሩ ክኸውን ይኽእል እዩ ግን ኣይዓረበን እሞ ኣብ ተስፋና እናፀናዕና ብፍቕሪ ብዙሕ ማእሰር ክንበትኽ ብዙሕ ዝእሰር ክንጠምሮ ንኽእለሉ እዋን ከም ዝኾነ ይምህረና ይምዕደና የለብመና ቀዳማይ ምልክት ፅላለ ንገዛእ ርእስኻ ከም ናይ መጠረሽታ ፈላጥን ቅኑዕን ጌርካ ምቁፃር እዩ ዝኸፍአ ውፅኢቱ ድማ ካብ ፍቕሪ ኣዝኻ ትርሕቕ ምህላውካ እዩ ኩልና ብፍቕሪ ሓደ ሕዲ ዝማሞቕና ክንከውን ከምቲ ሰለስተ ግዜ ዓቂንካ ሓደ ግዜ ቁረፅ ዝበሃል ፍቕሪ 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 ኣብ መንጎና እንተስሪፅና ኣብዘዝ ዘለናዮ ኮይንና ናብቲ ሓቀኛ ቦታና ክንምለስ ኣብኡ ዝፀንሓና እውን ብፍቕሪ ክቕበለና እንተኮይኑ ዓወትና ሰላምና ብሓድነትና ብፍቕርና ተበጊሱ ራህዋን ቀሳነትን ክንረክብ ትብዓትናን ኣብ ፀላእ ዘይኮነ ኣብ ፍቕሪ ኣብ ምፍላይ ዘይኮነ ኣብ ምትሕብባር ከም ዘሎ ተረዲእና ብዘለና ናህሪ ክንጎይ ኣብዝሓፀረ ውፅኢት ንምርካብ እዩ ዝሕግዝ ኣይ ጥዑምን እዩ ስደት መሰረቱ ይርሓቕ ይቕረብ ውቃበ ምልኣቱ ዘሳቕቕ ኣለዎ ኣብ ዓፅምኻ ዝኣቱ ኣደራዕ ፅፊዒት ኩርኳሕ ምድሪ ቤቱ ትዕግስቲ ደግነት እዩ ስለዚ ብተስፋ ንበር እምበር እዚ ዘለኻዮ ጥዑም ከም ዘይኮነ ይነግረካ ኣሎ ኣበይ ከም ዘለኻ ይፈልጥ እዩ ኣብ ቀረባ ይኹን ርሑቕ ኣብ ስደት ዘለኻ ኣብ ጥዑም ከምዘየለኻ ይርድኦ እዩ ኣብ ዓዲ ዘሎስ ንዓኻ ንዓኽሲኢኑ ከመይ ከመይ ፅቡቕ ክህሉ እሞ ስለዚ ኣብቲ ዘለኻዮ ድዩ ኣብቲ ትምነዮ ምቁር ህይወት ከተሕልፍ ናይ ፍቕሪ ቁልዕኻ ጉሂርካ ማሕረሻ ፍቕሪካ ትቢዕኻ ዕርፊ ፍቕሪካ ፅኒዕካ ምስ ሓዝካ ምስ ሓዝኪ ምስ ሓዝኩ ንኹሉ ብፍቕሪ ክንማርኾም ስጀመርና ኢና ዓርሞሽሽ ኮነ ኣብ ቅድሜና ደው ዝብል ዘየለ እንኸውን ንምጉሱ ቓልና ንእህታና ንመከራና ዝውድእ ካብ ፍቕርን ሕብረትን ሓደ ነገር እኳ የልቦን ሓሪስካ ዘርኢኻ ዓፂድካ ክትሓፍስ ጥዑም ሽታና ፅነት ኣየር ከተተንፍስ መሬትካ ተራሒዩ ናይ ኩርኳሕ በረከት
በሀገኻ እንትኾይኑ ደጊም ካደጋጊምካ ንደርፊ ኦሮማያ ኣይኮነን ስማዕ እሞ ቃንዛ ዘይኮነ ስብዓት ምፍልላይ ዘይብሉ ምትሕቁቃፍ ጎደሎ ዘይብሉ ናይ ሓድነት ሓይሊ ዓጢቕናዮ ንምነዮ ክንነብሮ ድርኺት ተበግሶ እትሕድር ተፈታዊት ደርፊ እያ። ንልሳን ብዙሓት ዝኾነ ንቓንዛ ኣሽሓት ዝተረድአ ንዕድሚኡን ኪኒኡን ዝኸይድ ስነ ጥበባዊ ዕዮታት ዘበርከተ ወትርዉ ዝነብር ደርፍታት ዘፍረየ ሞዴል ብዙሓት ዝኾነ ዓብዪ በዓል ዝና ድምፃዊ የማነ ገብረ ሚካኤል ባርያ ስለቲ ዘይውዳእ ምዕድኡን ድርኺቱን ብሽም ኩሎም ፈተውቱ ምስጋና የቕርበሉ። ብህዱእ ሙዚቃን ልዙብ መልእኽትን ተፈታዊ ዜማን ስሙር ምውሃድን ኣብዛዕዮ ግደ ዘለዎም ኩሎምን ንድምፃዊ የማነ ገብረ ሚካኤል ባርያን ነባር ምስጋና ይግብኦም። አተና አስመሮም በርሄ